سلام سلام دك عدي دك عبيتي دك تግራይ دك ኤርትራ دك ሱዳን አታ ካበይና ወይ ማይና ሰላማት ብፈለማን ኩልኩም ኣብ ዳያስፖራ ዘለኹም ተጋሩ ኤርትራውያን ኣብ ትግራይ ኣብ ኤርትራ ኣብ ኩሉ ዓለም ሙሉእ ዘለኹም ፈለማን ኩልኩም ይውፃኹም ሰላምታይ በብዘለኹም ሰላም ንኽትህልው ይምነ لما فيديو خفيف تزنيخو حصر حصر بيله هونتات ناي تግራይ معبالتات ناي سودان ناي ኤርትራ እንታይ እዩ ዝኒሄ ሕፅረ ቢለይ ኣብዴት ንኸቢ ከፊተ ዘለኹ ተጣፊና እውን ስለ ዝፀናሕና ብዙሕ ግዜ እውን ገይረ ስለ ዘለኹ ብዙሓት እውን ሚኪ ናበይ ይጠፍኡ ናበይ ይኸይዱ ኣብ ደደቢት ሚድያ ኣለኻ ናብ ፌስቡክ የለኻን ናበልኩም ተገዲስኩም ዝፀሓፍኩምለይ ብውሽጢ ትግራይ ገይሸ እየ ፀኒሐ ማለት እዩ ኣብ ትግራይ ተንቀሳቂሰ ያው ልዕሊ ኣከባቢ 26 መዓልታት ኣብ ትግራይ ኣትየ ምስ ህዝቢ ትግራይ ምስ ሰራዊት ትግራይ ምስ መሪሕነትና ህዝባዊ ወያነ ሓርነት ትግራይ ፅቡቅ ምንቅስቃሳት ከም ዘለዎ ተገንዚበ ኣፅኒዐ ምስ ህዝበይ ኩነታት ርኤ ተመዛበልትና ኩሉ ነገራት ያው ዝበፅሕዎ በፂሐ ከምዚ እንዳጋጣሚ ብሰላም ተመሊሰ ኣለኹ ናብ ዘለኽዎ ቦታ ማለት እዩ ዘለኽዎ ቦታ ከም ትፈልጥዎ ኣብ ዩኤስ እየ ዝነብር ስለዚ ዝተወሰነ ግዜ ንምንታይ እዩ ምስ ሃይለ ደደቢት እውን ተባኢሱ እዩ ሚኪ ገረታት እናበሉ ሓደ ሓደ ፅሑፋት እውን ዘርግሕዎም እዚ ሕሶት ምዃኑ ሓደ ከምዚ እንዳጋጣሚ ክትሓበር ይደሊ ግን ዓብይ ዜና ኣሎ ሎማዓንቲ ተገዲሰ ወይ ድማ በሸኳይ ሒዚ ወፅየ እዚ ቪድዮ እዚ ክለቆ ደስ ዝብል ነገር ኣብ ትግራይ ስለ ዘሎ እዩ ሓድሽ ዜና ምዕባለ ኣብ ደቡብ ትግራይ ኣብ ራያ ዘጋጠመ ሎማዓንቲ ናይ ብልፅግና ኦሮሞ ካብ ከተማ ኣላማጣ ሃዲሙ ወፅዩ ኣሎ ስለዚ ንኣና ንተጋሩ ትስረ ናይ ጅግና ህዝባዊ ወያነ ሓርነት ትግራይ ናይ ሰራዊት ትግራይ ናይ ህዝቢ ትግራይ ሓፈሻዊ በተለይ ህዝቢ ራያ ዝኩሉ ቃልሲ ተቃሊሱ ንደርጊ ንብልፅግና ኦሮሞ ጥይት ከይተኮሰ ካብ ከተማ ኣላማጣ ኣባሪሩ ንደርጊ ከውፅኦ እንከሎ ካብዚ ንላዕሊ ጅግንነት የለን ስለዚ ንሕና ሕድ ትግራዋይ ኤርትራዊ ሱዳናውያን ኩልና ኣብ ዓለም ሙሉእ ዘለና ናብ ሓደ ምስላፍና ናብ ሓደ ምዕሳልና ናብ ሓደ መምፃና ደርጊ ካብ ከተማ ኣላማጣ ናይ ኦሮሞ ብልፅግና ናይ ወራሪ ሓይሊ ካብ ከተማ ኣላማጣ ሒዚ እናሃደመ ይወፅእ ኣሎ ማለት እዩ እዛ ሰዓት እዚኣ ስለዚ ደስ ይበልካ ህዝቢ ትግራይ ዓለም ሙሉእ ዘለካ ሰራዊት ትግራይ አንታ ጅግና አንታ ሓርበኛ ሒዚ እውን ትግራይ ካብ ጫፍ ናብ ጫፍ ውሕስ ትገብራ ንስኻ ኢኻ ሰራዊት ትግራይ ስለዚ ናይ ሓደ ሓደ ባንዳታት ናይ ሓደ ሓደ ካሕዳማት ንኸውዶም ኣብዚ ሰዓት እዚኡ ብዘይረብሕ ዝሽየጡ ንትግራይ ግን ከምዘይሸጥዋ ህዝቢ ትግራይ ነቕ ከምዘይብል ሰራዊት ትግራይ ከዓ ነየይ ውሕስ ናይ ህዝብና ውሕስ ናይ ትግራይ ምዃኑ ማንም ትግራዋይ ክጠራጠር የብሉን ማንም ኤርትራዊ ክጠራጠር የብሉን ስለዚ እቲ ቀንዲ ናይ ለማዓንቲ ብሬክ ኒውስ ኮይኑ ዝመፅኡ ዘሎ ሒዚ ሓበሬታ ሓድሽ ትኩስ ሓበሬታ ካብቲ ባይታ ማለት እዩ ካብ ከተማ ኣላማጣ ደርጊ ብልፅግና ኦሮሞ ካብ ከተማ ኣላማጣ ሃዲሙ ይወፅእ ኣሎ እዛ ሰዓት እዚኣ ስለዚ ከም ሓድሽ ዜና ሓበሬታ ንኩልኩም ዓለም ሙሉእ ዘለኹም ተጋሩን ፈተውቲ ተጋሩን ተገደስቲ ንህዝቢ ትግራይ ብተሎ ናብ ሙሉእ ትግራይ ናብ መሬትና ናብ ዓድና ንኽምለስ ኣብ ጎንና ተሰሊፍኩም ትቃለሱ ዘለኹም ምስ ሰራዊት ትግራይ ምስ ህዝቢ ትግራይ ምስ ውድብና ህዝባዊ ወያነ ሓርነት ትግራይ ደስ ይበልኩም ደርጊ ካብ ከተማ ኣላማጣ እናሃደመ ይወፅእ ኣሎ እዛ ሰዓት እዚኣ እዚ ሓደ ካልኣይ ካብ ከተማ ኣላማጣ ሃዲሙ ክወፅእ ተሎ ደርጊ ኣብ ኮረምን ኣብ ጥንቡጋን እውን ዘሎ ናይ ደርጊ ሰራዊት ናይ ብልፅግና ኦሮሞ ሃዲሙ ክወፅእ ጥራይ ዘይኮነስ እግሩ እናርከብና ቆሪፅና ክነባሮ ካብ ዓድና ሓላፍነትና ናትና እዩ ከም ተጋሩ ናብ ሓደ ክንዓስን ከለና ነቕ ዘይንብል ምኳንና ደርጊ እዚ ፈሊጥዎ እዩ ዝሃድም ዘሎ ጋና ካብ ኣላማጣ ካብ ኮረም ካብ ዋጃ ካብ ጥንቡጋ ጥራይ ዘይኮነስ ካብ ፀለምቲ ካብ ፀገዴ ካብ ሑመራ ሙሉእ ምዕራብ ትግራይ እውን ፅባሕ ንጎ ሃዲሙ ከም ዝወፅእ ትግራዋይ ከይተጠራጠር ኢኻ እዚዩ ከይተጠራጠሩ ኣብ ፀለምቲ ሰራዊት ትግራይ ተኽሱ ተቃይርና ኢና ማሪኽናዮም ኢና ሻዕብያ እዩ ዕጢቕዎም ገለገለ ዝብለና ዘሎ ፈራሕ እዩ ባይዘወይ እዞም ምሩኻት ናይ ደርጊ እዚኦም
ዓቕሚ ዘይብሎም ከም ዓቕሚ ዘለዎ መሲሎም ዝፍክሩ ዝፀንሑ ህዝቢ ትግራይ ልቢ ግበር ርኢናዮ ኢና ሰራዊት ትግራይ ተዘጋጅ እዩ ድልው እዩ ከም ትማል ከይመስለኩም ፍሉይ እዩ ምድላውና ብሰዓት እዚዩ ሰራዊትና ፍሉይ ዝበለ ምድላዋት ገይሩ እዩ እዚ ከዓ ንኩናት ኣይኮነን ክንብለኩም ተለና ደርጊ ኣብ ከተማ ኣላማጣ ሃዲሙ ዝወፅእ ዘሎ ዓቕሚ ከም ዘይብሉ እዩ ክነግረኩም ካሊእ ነገር ኣብ ዓፋት ኣይገብር ይቀኒ ይመስለኩም ደርጊ ብልፅግና ኦሮሞ መዓት ሰራዊት ፅዒኑ የምፅእ ናብ ዓፋር ለይትካ ጉሑፍ ከቢሉ ይወስዶም እዚዩ ናይ ወታደራዊ ስትራቴጂ ኢንቲሚዴሽን ይበሃል ወይ ድማ ንመፈራርሒ ህዝቢ ትግራይ ክጨናነቅ ክፈርሕ ሰራዊት ትግራይ ዓቕሚ ከም ዘይብሉ ንክሓስብ ሳይኮሎጂ ዝሰርሖ ዝፀንሐ ብልፅግና ኦሮሞ ሕዚ ኣብ ስሪኡ እናሸነ ካብ ከተማ ኣላማጣ ዝሃድም ዘሎ ብልፅግና ኦሮሞ እዩ እቶም ደርጊ እዮም ሰራዊት ትግራይ ነቀ ይብል ባይዘወይ እዚዩ ከይትጠራጠሩ ኣስተላልፋና ምድላዋትና ኩሉ ነገር ኣብቲ ባይታ ከይደ ብኣካል ብዓይነ ርዮ እየ ሰራዊትና ውሕስ ህዝብና ዝኸውን ሰራዊት ፈጢርና ኣለና ፀኒሕታት ምስ መሪሕነት ምስ ሙሉእ ተራ ወታደር ኣብቲ በረኻ ከይደውን ርዮ እየ ብኣካል ሰራዊት ትግራይ ማለት እዩ ባይዘወይ ከምዚ እንዳጋጣሚ ክብረት ይሃበለይ ሰራዊት ትግራይ ብጣዕሚ ክብረ ኣለኒ ኣብ ምድላዋትኩም ኣብ ላዕላይ ታሕታይ ዝበልኩሞ ቦታታት ምሳኹም ሓቢረ ምፅንሐይን ምንቅስቃሰይን ብጣዕሚ ደስ ኢሉኒ ክብሪ ይሃበለይ ሰራዊት ትግራይ ከምኡ እውን ክብሪ ይሃበለይ ህዝቢ ትግራይ ተገዲስኩም ናተይ ፀፅታ ፀገማት ከይመፅእ ብዙሕ ተጨነቕኩም ብዙሕ ተሰከፍኩም ኣብ ሰዓት እዚ ከመይ ጌርካ ናብ ዓዲ ተኣቱ ከምዚ ናበልኩም ተሰከፍኩም ኣሕዋተይ ሓተይ ኣብ ደገ ነውሽቲ ዘለኹም ታንኪዩ ከምኡ እውን ኤርትራውያን ቅዱሳት ኮይንኩም ሒዚ እውን ኣብ ጎኒ ህዝቢ ትግራይ ኣለና ናበልኩም ምስ ህዝቢ ትግራይ ትቃለሱ ዘለኹም ዘላቂ ዝኾነ ፅምዶ ሰላም ትቃለሱ ዘለኹም ኤርትራውያን እውን ክብረት ይሃበለይ ብዙሕ ክዛረብ ይደል ይኮን ሎማዓንቲ ከምዚ እንዳጋጣሚ ኣክፍሕቢልና ኣብ ትልምዲ ከም ደደቢት ቴሌቭዥን ደደቢት ዩቱብ ክምለስ እየ ናብ ፕሮግራመይ ዓደይ ናብቲ ዘለኽዎ ስደት እንዳጋጣሚ ኮይኑ ተመሊሰ ስለ ዘለኹ ብሰላም ምስ ህዝበይ ፃኒሒት ገይረ ትግራይ ከባቢ 26 መዓልታት ተዛዊረ ትግራይ ከተማታትን ገጠርን ርአዮ ኮነታት ተገንዚበ ኣፅኒዐ መፅእ ኣለኹ ከምኡ እውን ክቡራት ዝኾኑ መራሕትና ብጣዕሚ ክብረት ይሃበለይ ግዜ ሂቦም ምሳይ ክማየጥ ኮነታት ናይ ትግራይ ኣብ ዳያስፖራ ተመሊሰ መፅአ ምስ ዳያስፖራ ትግራይ እንታይ ዓይነት ቃልሲ ክነካየድ ከም ዘለና ዝሃውኒ ምክርታትን ማዕዳታትን ብጣዕሚ ክብረት ይሃበለይ ስለዚ ደርጊ ካብ ከተማ ኣላማጣ ጥራይ ዘይኮነ ዝሃድም ዘሎ ካብ ካሊእ ቦታ እውን ክሃድም ጥራይ ዘይኮነሲ እግሩ እናርከብና ክነባረሮ ኣለና ኣሰላልፋና ክመዓራረ ክኽእል ኣለዎ ከም ተጋሩ ስእልካ ዓበድበድ ኣየዋፀናን እቶም ዝሓድና ከይዶም እዮም እቶም ዝተረፉ ተወሰኑ ሒዙ እውን ሻንጣኦም ፅባሕ ክእሽጉ እዮም ይኽዱ ፀገም የለን ንሕና ተጋሩ ናብ ሓደ ክንስለፍ ብሓደ ክንቃለስ እዩ ዘጥዕመልና ስለዚ እዞም ጓሓፋት ንግዚኦም ንኸውዶም ዝሓስቡ ግን እንድሕር ዕላምኦም ቀይሮም እንድሕር ምስ ፀላእቲ ተበጊሶም ምንም ክንገብር ኣይንኽእልና ስለዚ ተወሰኑ ሒዙ እውን ኣብ ውሽጥና ኣለው እዮም ሻንጦም ፅባሕ ክእሽጉ እዮም ንሃቶም ጉዳይ ክኸውን እዩ ማለት እዩ ትግራይ ብውልቀ ሰባት ኣይኮነት ክትዕወት ሓፈሻዊ እያ ብዙሕ ጅግና ተጋዳላይ እኒሄና ኣብቲ ባይታ እዚ ከዓ ክብረ ኣለኒ ዝብለኩም ደጋጊመ ያው ትግራይ ኣደ ትግራይ ወሊዳ እያ ኣደ ትግራይ ጀጋኑ ወሊዳ እያ ብርክት ዝበሉ ጀጋኑ እናይወና እዮም ኣብቲ ባይታ ነቕ ዘይብሉ ሰራዊት ትግራይ ቲዲኤፍ ክንብሎም ተለና እዚዩ ዓብይ ክብረ ኣለኒ እቲ ምድላዋት ኣብ ሰራዊትና እናረኣይናዮ ዝመፃናን ኣብቲ ባይታ እውን ብኣካል ናብ ደገ ዘይወፅእ ፅቡቅ ምድላዋት ዝረእኽዎ ብኣካል ብጣዕሚ ደስ ኢሉኒ ስለዚዩ ከይትጋገዩ ብልፅግና ሒዚ ጨኒቃቶ ኣብ ፀለምቲ ከምዚ ገይረየ ድሮናት ኣዚሩ ገለገለ ከምኡ ኣይኮነን ንሕና ኣይንፈርሕን ባይዘወይ ኣይንፈርሕን መሬትና ክንምልስ ኢና እዚ ፈኸራ ኩናት ኣይኮነን ፍርሒ እውን ኣይኮነን ዓድና እዩ ናብ ምዕራብ ትግራይ ሙሉእ ሙሉእ ክንኣቱ ኢና ክንምለስ ኢና ሰራዊትና ከኣቱ እዩ ህዝብና ክምለስ እዩ መሪሕነትና ናብ ነበሮ ክመፅእ እዩ ኣብዚዩ እንጌታቸው ንፃድቃን ዝኸድዎ ውድቀት ፅባሕ ውርደት ምኳኑ ግን ኩልካ ትግራዋይ ኣብ ደገ ዘለካ ውሽጢ ዘለካ ፍሉጥ እዩ ኣብዚ ሰዓት እዚዩ ንጌታቸው ይድግፍ እየ ንፃድቃን ይድግፍ እየ ዝብል ማንም ዝኾነ ደንቆሮ ጥራይ ዘይኮንካሲ ኣተሓሳስበካ ናይ መጨረሻ ውዱእ ስለ ዝኾነ እዩ
الساعات ديو أبغوني هز تجراي أبغوني سراوي تجراي تسلف بتميت تساقي هزونا أنا حد خملس أبغوني سراوي تجراي خد ናይ ንጌታቸው ናይ ንፃርቃን ካልኦት ውርደተኛታት ፅባሕንጎ ህዝብና ባዕሉ ክፈርዶም እዩ ናፃት ኮይኖም ናፃ ይኮኑ ወንጀል ዝፈፀምዎ ግን በቲ ዝፈፀምዎ በቢቦትኦም ክፍረድ እዮም ስለዚ እቲ ትኩረትና ሒዚ ትርድእዎ ዘለኩም ኣብ ትግራይ ኢለኩም ይሒዙ እውን ነፍ ዘይብል ሰራዊት ኣሰላልፋና ኣመዓራሪና ናብ ጉዕዘና ናብ ምዕራብ እዩ እዚዩ ምንም ጥርጣሬ የብልን ምንም ጥያቄ የብልን ንሕና ሻድሻይ ክረምቲ ህዝቢ ትግራይ ኣብ ዘለዎ ተመዛቢሉ ዝኸርም ከይመስለኩም ኣይሓግን እውን ስሩ ኣቶም ሰባት ንሕና ሰቂልካ ዘረባ ማእዚ ማእዚ ትሉ ንሱ ሒዚ ትዕግስቲ ንግበር ንወደብ ንሰለፍ ናብ ሓደ ንምፃእ ሰራዊት ትግራይ ግን ሒዚ ይኣክል ኢሉ ወሲኑ እዩ ውልቀ ሰባት ማንም ዝፈከሩ ይፈከሩ ኣብ መሪሕነት ዘለዉ ድሕር ናብ መስመሮም ዘይመፁ ናይ ሰራዊት ትግራይ ዕላማ ዘይቕበሉ እንድሕር ኮይኖም ናይ ውልቀ ጉዳይ እዩ ትግራይ ካብ ብውልቀ ሰባት ኣይትጭወት ድሕሪ ሒዚ በቂሕና ኢና ፈሊጥና ኢና እዚ ነገራት እዚዩ ስለዚዩ ህዝቢ ትግራይ ኣሰላልፋና እንድሕር ኣመዓራሪና ዘይንስዕሮ ሓይሊ የለን እዚ ከይትጠራጠሩ ስለዚ ፃኒሒት ኣብ ትግራይ ፅቡቅ ፃኒሒት ነይሩኒ እዩ 26 መዓልቲ ቀሊል መዓልትታት ኣይኮነን ከም ዝበልክዎ ተሰኪፍኩም ዝነበርኩም ሓቲ ኣሕዋት ብሰላም ተመሊሰ ኣለኹ ናይ ሎማዓንቲ ዝኒ ሓበሬታ ግን ኣብ ከተማ ኣላማጣ ዝነበረ ናይ ብልፅግና ኦሮሞ ሓይሊ ሓዲሙ ዝወፅእ ከም ዘሎ ተረጋጊፁ ኣሎ እዚ ቃልስና እዚ ከዓ ነየ ብሰላማዊ መገዲ ክቅፅል እዩ ብስሩ እውን ሲ ኣብ ዝኾነ ኣብ ዝሃለወ ሃሎ መሬት ትግራይ ናይ ስንቂ ናይ ማይ ዝንቀሳቐሳ መካይን ናይ ብልፅግና ብከተማታትን መገድታት ናይ ትግራይ ኣፂና ጠጠው ክነብሎ ክንክእል ኣለና ከም ተጋሩ ብሰላማዊ መገዲ ጠጠው ክነብሎ ክንክእል ኣለና በቃ እናተሻማቐቐ ንሓደመ ክወፅእ ዓብርና ክንቃለስ ኣለና እዚ ቃልሲ እዚ ከዓ ክቅፅል ንሕና ተጋሩ ልቢ ንግበር ከም ተጋሩ ንቃለስ ካብዚ ንላዕሊ ምንም ክብለኩም ኣይክእልኒ እየ ስለዚ ኣነ ያው እቲ ሚድያ ከም ልምድና ክንምለሶ ኢና ጥፊ ኢለኩም ፀናሑ ግን እዚ ይመስል ኣብ ትግራይ ጉዒዘ ምስ ህዝበይ ምስ ሰራዊተይ ምስ ውድብ ሕወሓት እወ ህዝባ ወያነ ሓርነት ትግራይ ፅቡቅ ፃንሒት ገይረ ተመሊሰ ኣለኹ ንኣሜሪካ ሕዚ ኣብ ኣሜሪካ ኮይነ ሎማዓንቲ መጀመርታ እየ ድሕሪ ዳርጋ ወርሒ ተመሊሰ ዲሰምበር 31 ወፂእ ካብ ኣሜሪካ ያው ሕዚ ግን ተመሊሰ ኣለኹ ይብለኩም እንዳጋጣሚ በብዘለኹሞ ሰላም እናተመነኹ ደርጊ ወይ ድማ ብልፅግና ኦሮሞ ካብ ከተማ ኣላማጣ እናሃደመ ይወፅእ ኣሎ እቲ ጅግና ህዝቢ ራያ ህዝቢ ደቡብ ስሩ ዓጢቑ ጅግና ካብ ቀደሞ ሒዙ እውን ጅግና ፅባሕ እውን ጅግና ስለዝኮነ ሕዚ ካብ ከተማ ኣላማጣ ኣባሪሩ የውፅእ ኣሎ ህዝቢ ብሰላማዊ መገዲ ይብለኩም ኣለኹ ጥይት ኣይተተኮሰ ስለዚ ኣብ ጎኒ ህዝቢ ራያ ኣብ ጎኒ ህዝቢ ደቡብ ክንዓስል ኣለና ኣብዚ ሰዓት እዚ ከም ተጋሩ ቃልስና እዚ ክቅፅል እዩ ሙሉእ ደርጊ ካብ ደቡብ ትግራይ ምስ ኣባረርናዮ ጉዕዘና ናብ ምዕራብ እዩ ፀለምቲ ጥራይ ኣይኮነን ቅፅል እዩ ብኡ ገይሩ ምዕራብ ትግራይ ሙሉእ ሓራ ክነውፅኦ ኢና ድሕሪ ሕዚ ብልፅግና ኦሮሞ ኣብ ትግራይ ከም ድልዮቱ ዝዕንድረሉ የለን ምስ ኤርትራ ምስ ሱዳን ምስ ካሊእ እውን ጅቡቲ ግብፂ ብኡ ክንሻገርና ባሕሪ ተሻጊርና ከይድና ምስ ደስ ዝበለና ኣካላት ሰላም ክንገብር ኢና ሰላም ክንነብር ኢና ምስ ጎረባብትና ፍቅሪ ሰላም ክነምፅእ ኢና ህዝብና ይኣኽሎ ኩናት ዝደሊ ትግራዋይ የለን ኣብ መሬትና ኣትዩ ዝዕንድር ኣብ ህዝብና ከም ድልዮቱ ዝዕንድር ፀላኢ ግን ክንምክቶ ኢና ክንቃለስ ኢና መስዋዕቲ እውን ከኽፍለና ድሕ ኮይኑ ክንከፍል ኢና ኣብዚ ሓደሓደ ዘዕገርግሩ ልኡኻት ናይ ፀላእትና ስለዝፈከሩ ስለተፃረፉ መልሲ እውን ኣይተሃብዎም ባይ ዘ ወይ ህዝቢ ኤርትራ ህዝብና ኣይኮነን ምስ ህዝቢ ኤርትራ ሰላም የድልየናን ህዝቢ ኤርትራ ከምዚ ገይሮም ንኣየም ይብለካ ብጣዕሚ ዝሕዝን ባይ ዘ ወይ ኖ ህዝቢ ዝገበረና ጉዳይ የለን ፖለቲካሊ ወታደራዊ ጌጋታት ብዙሕ ተሰሪሑ እዩ እዚ ንክእረም ግን ኣብ ባእስን ኣብ ፅሊኢትን ኣብ ኩናትን ኣይነብርን እዩ ዘሎ ህዝቢ ትግራይ ስለዚ ህዝቢ ትግራይ ዝደልዮ ሰላም እዩ ናብ ዓዱ ክምለስ ሓረስታይ ክሓርስ ነጋዳይ ክነግድ ብሰላም ንክነብር ወንጀለኛ ብሕጊ ክጥየቅ ስርዓት ናይ ትግራይ ብሕጊ እና ብሕጊ ፍዳነ እዩ ዝስራሕ ስለዚ ብዙሕ ነገር
ምዝራብ ኣየድልን ቅሬታ ስልክ ስለታተወነላ እያ እዚኣ ሶሪ ላይቭ እንደትሪእዩ ኣለኹም እንታይ ጉዳይ ትድውሉ ኣለኹም ሒዙ እና ላይቭ እየ ዘለኹ ቅሬታ ትድውሉ ዘለኹም ሰባት ብውሽጢ ብማሳንጀር ማለት እዩ ምስ ይቅርታ ሶ ከም ተጋሩ ኣነ ህዝቢ ትግራይ ብጣዕሚ ዝኩሉ ጥሜት ዝኩሉ ስቃይ መከራ እንዳሃለወ ግን ተኣምር ዝኾነ ህዝቢ ምዃነ ካነየ ኣብ ባይታ ብኣካል ከይደ ፃኒሒት ምግባረይ ምስ ህዝበይ ምስ ህዝቢ ትግራይ ምስቲ ጅግና ዝኾነ ህዝበይ ብጣዕሚ ደስ ኢሉኒ ህዝቢ ትግራይ ህዝቢ ሰራዊት ትግራይ ከምኡ እውን ውድብና ህዝባዊ ወያነ ሓርነት ትግራይ ክብረለኒ ፍቅረለኒ ኣብ ዓደይ ህዝበይ ቃልሰይ ክቅፅል እዩ ሓደ ሓደ ኢኹም ያው ተሻባቕኩም ተፃረፍኩም ገለ ተበልኩም ናኻትኩም ያው ምሕረት የወርደልኩም የኽእለኩም ዝደሊ ምክንያቱ ቃልሲ ብፀርፊ ብንዕቀት ዘይኮነስ ብተግባር ክተርእዮን ክትሰርሕ ከለካ ካነየ ውሕሉል ዝኾነ ስራሕቲ ንክንሰርሕ ሓቢርና ክንቃለስ ኢና ኣየኹም ተጋርዋኒ በብዘለኹሞ ተጋሩ ኤርትራውያን ኩልኩም በብዘለኹሞ ሰላም ይምነይ ሎማዓንቲ ግን ሓዳሽ ዜና ዝሕልፈልኩም ዘለኹ ካብ ከተማ ኣላማጣ ዝነበረ ናይ ብልፅግና ኦሮሞ ደርጊ ሃዲሙ ይወፅእ ኣሎ እዚኣ ሓዳሽ ዜና እያ ተረፈ ዝኒሄ ኩነታት ናይ ትግራይ ኣክስፈ ሕቢልና ኣብቲ ማሕበረ ሚድያ ክንሕልፎ ኢና እስካብ ኣብ ደደቢት ቴሌቭዥን ዩቱብ እስካብ ንራኸብ እዚኣ መልእክተይ ካብ ፌስቡክ ናይ ባዕለይ ፐርሰናል ኣካውንት ስለ ዝኮነት ንኩልኩም ትብፃሕ እናበልኩ ሸር ገበርዎ እቲ ሊንክ እቲ መልእክቲ ግልፅና ግልፂ እዩ ንሕና ድሕሪ ዒዚ እናለመና እናቃባጠርና ምስ ብልፅግና ኦሮሞ ኣብ ሽዋ ዘሎ ሓይሊ ምስኡ ዘቐፅለና ኩነታት እውን የለን በቃ ያክል ወዲና ኢና ንሕና ሰላም ኢና እንደሊ ካብ ጫፍ ናብ ጫፍ ትግራይ ሂዚ ግን ብልፅግና ኦሮሞ ጠቕሊሉ ይውፀልና ኣይወፅእ እንተኢሉ ከዓነየ ተረጊፁ ይወፅእ እዚ ፈኻር ኣይኮነን እዚ እንድሕር ተረዲእና ከም ተጋሩ ብሓደ ተሰሊፍና ቃልስና ንቕፅል ቃልስና ከዓነየይ ንሕና ባዕልና ናይ ውሽጥና እንድሕር መዓራሪና እንድሕር ሰሚርና ከም ተጋሩ ፀላእትና ዓቕሚ የብሎምን የለን ብልፅግና ኦሮሞሲ እንኳን ኣናስ ንፋኖ ክስዕር ኣይከኣለን 2 ዓመት ንፈረኻን ንፋኖ ክስዕር ኣይከኣለን ስለዚ ብልፅግና ኦሮሞ ካብ ምንታይ ሞራል እዩ ካብ ምንታይ ዓቕሚ እንብርሃን ጅላ ክንደይ ግዜ ተማሪኾም ምርኮኛታት ናይ ደርጊ ኮይም እና ኣብይ ኣሕመድ ስታይ ታሪክ ኣለዎም እዚኦም እራይ ምራይ ናይ ጓሓፋት እንታይ ኣለዎም እንደገና መንግስቲ ኢትዮጵያ ትብሉ ገልገለ ኢኹም ኣበይ መን ዝመረፆ መንግስቲ እዩ ብልፅግና ኦሮሞስ መን ይመሪፅዎ ኣብ ትግራይ ምንታይ ምርጫ የተካሂዱ ኣብይ ኣሕመድ ናይ ፌደራል መንግስቲ ናይ ኢትዮጵያ መንግስቲ እናተባሃለ ፅዋዕ ኣበይ ዘላ ኢትዮጵያ ከያብስሩ ብልፅግና ሲ ኣብይ ኣሕመድ ንህዝቡ ነቲ ኦሮሞ ህዝበ እዩ ዝብሎስ ክመርሕ ይኽእልን ግደፍዎሞ ንኢትዮጵያ ግደፍዎሞ ነቲ 120 ሚልዮን 130 ሚልዮን ዝበሃል ህዝቢ ካበይ ምፅኡ ብምንታይ እዩ ትመርሖ ሕዚ ግን ኣብ ሓደ ቦታ ንስ ሒዝዎን ዘሎ ፅባሕ ንጎ ቀርዲና ኢና ካብ ስልጣኖም ክንኣልዮም ዘለና ፀላእትና ማ ፀላእትና እዮም ምሽምቓ ድሕሪ ሒዚ የለን ክቆርደዱ እዩ ዘለዎም እዚኣቶም ፀላእትና ምሶም ተሰለፉ ተጋሩ እውን ማዕረ ምሶም እዮም ክቆርደዱ ምሽምቓቅ የለን ተረዲኩም እዚ ንሕና ብሰላማዊ መገዲየ ብገለ ገለ እናበልና ግን ህዝብና ክጠፍእ የውድን ህዝብና ናብ መረቦት ክምለስ ኮይኑ ንወደብ ንቃለስ ብሓደ ኮይና ሰራዊት ትግራይ ተዳልዩ እዩ ዘሎ ዳያስፖራ ትግራይ ተዳሎ መልእክቲ ካብ ሰራዊት ትግራይ እዚ እዩ ተዳሎ ተወደብ ዳያስፖራ ትግራይ ዝብለካ ዘሎ ሰራዊት ትግራይ ስለዚ እንድሕር ህዝብና ናብ መረቦት ክምለስ ኮይኑ ክንቃለስ ኮይና ንወደብ ብሓደ ንቃለስ ብሓደ ንሰለፍ ከም ተጋሩ ምስ ኤርትራውያን ምስ ሱዳናውያን ምስ ካልኦት እውን ብሓደ ንሰለፍ ሓቢርና ንቃለስ በቢ ዘለኹሞ ሰላም ንክትኮኑ ይምነ ብሩኽ መዓልቲ ብሩኽ ምሸት ብሩኽ ንግሆ እንድሕር ንግሆ ኮይኑ ዘለኹሞ ይቕኒየለይ ስለ ተሳተፍኩም ሸር ግበርዎ ኣብ ገፃለ የራኽበና ቻው በብ ዘለኹሞ ይቕኒየለይ ገን ታንኪዩ ተጣፊና ፀናሕና ግን ሰላም ናበልከ ንኩልኩም ቻው